كيتمرعو حداس ناي تغرنيا مصحف مستير مو حدار انتايو ام مصحف كيتمرعو كترخبوه يخم كلتا مصامتي نخفاتو حزم صوم بقع مخنياتات املاخ يقبلو ده يخون كيتمرعو نخلو ناي حدار حتوتاتكم نمملاس اب امازون تزرجيحاتلكم الله نسبيتخا بمنتاي مخنيات افكيركيا እዚ ምኽንያት ከፋትሓካ ከም ዝኽእል ትፈልጥ ሎ ሓዳር ቅድሚ ምግባርካ ብዛዕባ ሓዳር ትዳሉ ኣለኻ ዶ ዘይነባ እንታይ ኮይና ካልአይቲ ሰበይቲ ክትከውን ተመርዓ እዝን ካልእን ኣዝዩ መሳጢ ምስጢራት ሓዳርን ኣብ መጽሓፍ ከይትምርዓው ክትረኽብዎ ኢኹም እቶም ዘይተመርዓኹም ሓዳር እንታይ ከም ዝኾነ ክትፈልጡ እቶም ዝተመርዓኹም ድማ ሓዳርኩም ንምጽናዕ ደቅኹም ድማ ብሰላም ንምዕባይ መጽሓፍ ከይትምርዓው ካብ ኣማዞን ኣዚዝኩም ኣንብብዋ